ሻሎም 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 ቤተሰብ እግዚአብሔር አምላክ ሰላም ጸጋ ምህረት ናይ ክርስቶስ ምስኩልኩም ዩ አናሁኩም ሰላሐዲን ካብሲ አርጂ ኢንተርናሽናል ቸርች ስቶኮልም ስዊድን እዚ ናይ ማዓልቲ ቃል እንካፈለሉ ንጎንጎ ሰዓት 5 ዝውርድ ንዝበለጸ ማዓልቲ ዝበለጸ ቃል እንካፈለሉ ፕሮግራም ስለዚ ንማዓልትና ጽቡቅ ዝገብር ናይ እግዚአብሔር ቃል ሎሚ ክንካፈልና ኢየሱስ ጎይታ እዩ ምክንያቱ ኩሉ ናይ ህይወትና ማዓልታት ነቲ ኣብ ውሽጥና ዘሎ ቃል እንድመስላ ጎይታ ይባርኽ ሎም እንካፈሎ ቃል ከምዚ ዝብል እዩ ዝኾነ ነገር ደው ኣየብለና ድብል እዩ ዝኾነ ነገር ደው ኣየብለና ስለ ወንጌል ስለ ጎይታ ኣብ ህይወትና ዝኾነ ነገር ደው ከብለና ኣይንፍቀድ ክሳብቲ ኣብ ውሽጥና ዘሎ ነገር ክሳብ መጨረሻ ክንከይድ ይግበአና እዩ መፅሓፍ ቅዱስ ግብረ ሃዋርያ ምዕራፍ 20 ካብ ጥቕሲ 20 ካብ ጥቕሲ 22 ከምዚ ይብል ግብረ ሃዋርያት ሕጂ ግና እንሆ ኣነ ብመንፈስ ተኣሲረ ናብ ኢየሩሳሌም እኸይድ ኣለኹ ብዘይ እታ መንፈስ ቅዱስ ማእሰርትን ፀበባን ክፀንሐካ እዩ እናበለ ኣብ ከከተምኡ ዝምስክረለይ ዘሎ እንተዘይኮይናስ ኣብ ኢየሩሳሌም እንታይ ከም ዝረኽበኒ ኣይፈልጥን እየ ጉያይ ብጎይታ የሱስ እተቐበልክዎ መልእኽተይ ክፍፅም ወንጌል ፀጋ ኣምላኽ እናመስክርኩ ህይወተይ እውን ብኣይሲ ከም ክብርቲ ገይረ ኣይርኣን እየ ብጣዕሚ እዩ ዝገርም ሃዋርያ ጳውሎስ ስለ ወንጌል ናይ ፀጋ ስለ ወንጌል ክርስቶስ ዝነበሮ ትብዓትን ቆራፅነትን ክሳዕ መጨረሻ ዝነበሮ ውሳኔ ናብ ኢየሩሳሌም ክኸይድ ከሎ ወንጌል ከበስር መንፈስ ቅዱስ ናብ ኢየሩሳሌም ክኸይድ ምስ ኣዘዞ ቀፂሉ ድማ መንፈስ ቅዱስ ናብቲ ክኸይድ ኣዚዝዎ ዘሎ ስፍራ ኣብኡ ድማ ፀበባ መከራ ማእሰርቲ ይፅበዮ ከም ዘሎ ነጊርዎ ግን እቲ ዝገርመኩም ፀበባን ማእሰርትን ይፅበየካ ኣሎ እኳ እንዳበሎ ከሎ መንፈስ ቅዱስ ናይ መንፈስ ቅዱስ ሓሳብ ክኸይድ ናብቲ ስፍራ ስለ ዝነበረ ጳውሎስ ንድሕሪት ኣይተመልሰን ሪኹም ጳውሎስ ወንጌል ንኽሰብኽ ኣዝዩ ተባዕ ሰብ እዩ ነይሩ ንስለ ወንጌል ዝመፆ ማንም ዓይነት ነገር ድማ ዘይማታእ ንድሕሪት ዘይመለስ ሰብ እዩ ነይሩ ክሳዕ መጨረሻ ህይወት እኳ እንተኾነ ንወንጌል ዝቐበፀ ሰብ እዩ ነይሩ ኣብ ህይወት ኣነ ንስኹምን ከም በዓል ጳውሎስ ክንከውን ይግበአና እዩ ምክንያቱ ኣባና ዘሎ መንፈስ ናይ ትብዓት መንፈስ እምበር ናይ ፍርሒ መንፈስ ኣይኮነን ኣብቲ ናይ መንፈስ ቅዱስ ሓሳብ ንውሽጥና ዝድርኸና ክንገብሮ ዝነግረና ዘበለ ብዘይ ምንም ስጋእጋእ ምባል ብዘይ ምንም ፍርሒ ክንገብሮ ይግበአና እዩ ወንጌል ፀጋ ኣምላኽ ክንሰብኽ ምንም ነገር ኣብ ህይወት ደው ከብለና ከነፍቅድ የብልናን ማንም ሰብ ማንም መንግስቲ ማንም ሃገር ማንም ኩነታት ወንጌል ፀጋ ኣምላኽ ንክንሰብኽ ደው ከብለና ኣይንፍቀደሉ ምክንያቱ ማንም ደው ንኸየብለና ናይ እግዚኣብሔር ናይ ትብዓት መንፈስ ምሳና እዩ ሃዋርያ ጳውሎስ ፀበባ ቅድሚኡ ከም ዘሎ እንዳፈለጠ ሓሳብ መንፈስ ቅዱስ ንክገብር ግን ደው ኣይበለን ኣሕዋት ኣነ ንስኹምን ኣብ ዘለናዮ ስፍራ ኣብ ዘለናዮ ሃገር ኣብ ዘለናዮ ቦታ ንስለ ወንጌል ምንም ነገር ከይገደበና ወንጌል መንግስቲ ኣምላኽ ከነስፋሕፍሕ ፍቓድ ኣምላኽ እዩ ወንጌል ሒዝና ስቓይ ንበል ወንጌል ሒዝኩም ስቓይ ትበሉ እኖ እቲ ተዋሂቡና ዘሎ ወንጌል መንግስቲ ኣምላኽ ካባና ናብ ከባቢና ክሓልፍ እዚ ናይ እግዚኣብሔር ፍቓድ ስለዚ ካብ ከባቢና ጀሚርና ናብ ኩሉ ወንጌል መንግስቲ ኣምላኽ ብትብዓት ከነሕልፍ ናይ እግዚኣብሔር ፍቓድ እዩ ርኢኹም ካብቲ ሓደ ብመንፈስ ቅዱስ ዝምልኡ ሰባት ኣብ ሂወቶም ናይ መንፈስ ትብዓት ኣለዎም ምክንያቱ መፅሓፍ ቅዱስ ክዛረብ ከሎ ጻድቅ ከም ሽደና ኣንበሳ ይተብዕ እዩ ዝብሎ ጻድቅ ፈራሕ ኣይኮነን ጻድቅ ናይ መጨረሻ ተባዕ እዩ ጻድቅ ንኽገብሮ ዘለዎ ነገር ንኸይገብር ማንም ክእግዶ እንደው ከብሎን ዝኽእል ሓይሊ የለን መፅሓፍ ቅዱስ ግብረ ሃዋርያት ምዕራፍ 21 ካብ ጥቕሲ 10 ከምዚ ይብል ሓያሎ መዓልቲ ምስ ገበርና ኣጋቦስ ዝስሙ ነቢይ ካብ ይሁዳ ወረደ ናባና መፂኢ ከዓ ቅናት ጳውሎስ ወሲዱ ኣእዳውን ኣእጋሩን ብእኡ ተኣስረ እሞ ንዋና እዛ ቅናት እዚኣ ኣይሁድ ኣብ ኢየሩሳሌም ከምዚ ገይሮም ኣሲሮም ናብ ኢድ ኣሕዛብ ኣሕሊፎም ክህብዎ እዮም ይብል መንፈስ ቅዱስ በለ እዚ ምስ ሰማዕና ንሕናን እቶም ደቂ እታ ዓድን ናብ ኢየሩሳሌም ከይዲ ንጳውሎስ ለመናዮ ሽዑ ጳውሎስ ኣቱም እትበኺዩን ንልበይ እትሰጉሩን እንታይ ትገብሩ ኣለኹም ኣነ ምእንቲ ስም ጎይታና የሱስ ኣብ ኢየሩሳሌም ንምማት ድማ እምበር ንማእሰርቲ ጥራይ እኮ ኣይኮንኩን ተዳለየ ዘለኹ ኢሉ መለሰሎ ምስማዕ ምስ ኣበየና ከዓ ፍቓድ ጎይታ ይኹን ኢልና ሃዳእና ማይ ጋድ ርኢኹም ኣሕዋት
ሓደ ጊዜ አፍተ ጳውሎስ ድግልገለሉ ዝነበረ ስፍራ አጋቦስ ዝበሃል ናይ አምላክ ነቢይ አፍተ ቦታ ተመስመጸ መንፈስ ቅዱስ ስለዘርአዮ ናይ ጳውሎስ ቅናት ወሲዱ አዳውን አጋሩን ተአሲሩ ንዋና ዝቅናት እዚ ከምዚ ገይሮም አሲሮም ናብ ማእሰር ተሕሊፎም ክህብዎ የሚል ተዛሪቡ ትዝገርመኩም ነገር እቶም ኣብ ከባቢ እዩ ዝነበሩ እዚ ነገር ዝምሰምዑ ንጳውሎስ ተጠንቀቃይ ትኺድ ናብቲ ስፍራ ኢሎሞ ጳውሎስ ግን ናፍቲ ስፍራት ምኻዱ ናይ እግዚኣብሔር ፍቓድ ምዃኑ ስለ ዝፈለጠ ንናይ እግዚኣብሔር ፍቓድ ድማ ዝመፀ ይምፃእ እምበር ደው ዘይብል ሰብ ስለ ዝነበረ ንጎይታ ንማእሰርቲ ጥራሕ ደይኮነስ ክሳዕ ሞት ንጎይታ ድልው ኢሉ ሪኢኹም ኣሕዋት ኣነ ንስኹም ንወንጌል ክሳዕ ክንደይ ኢና ድልዋት ኣነ ንስኹም ንወንጌል ክሳዕ ክንደይ ኢና ንኸይድ ኣነ ንስኹምን ስለ ወንጌል ነገራት ደው ከየብሉና ክሳዕ ክንደይ ኢና ወሲድና ኣሕዋተይ ኣባይና ባኹምን ዘሎ መንፈስ ቅዱስ ናይ ትብዓት ናይ ሓይሊ መንፈስ እዩ ኣይትፍርሑ ኣብቲ ዘለኹምዎ ስፍራ ብዘይ ፍርሒ ክተገልግልዎ ዘለኩም ኣገልግሎት ኣገልግሉ ክሰብክዎ ዘለኩም ወንጌል ስበኹ ሎሚ ምንም ነገር ኣብ ዙርያኹም ደው ከብለኩም ከይትፈቕዱ መፅሓፍ ከም ዝዛረቦ እግዚኣብሔር ሓይለ እዩ እግዚኣብሔር ብርሃነ እዩ ከምዝብል እግዚኣብሔር ሓይልኹም እዩ እግዚኣብሔር ብርሃንኩም እዩ ሰብ ከንታ ከይገብረኩም ከባቢኹም ከንታ ከይገብረኩም እቲ ኣባኹም ዘሎ ኣምላኽ ካብቲ ኣብ ዓለም ዘሎ ይበልፅ ይብርትዕ ስለዚ በቲ ኣባኹም ዘሎ ብርቱዕ ኣምላኽ ሎሚ ንወንጌል ተለዓዓሉ ሎሚ ንወንጌል ንለዓዓል ምክንያቱ እዚ ሕጂ ዘለናዮ ግዜ ብትብዓት መንፈስ ቅዱስ ኣብ ኩሉ ዘለናዮ ከባቢ ወንጌል ብሓይሊ ንሰብከሉ ግዜ እዩ ምንም ነገር ከኣደው ከብለና ኣይክእልን እዩ ምክንያቱ ፃድቕ ከም ሽደን ኣንበሳ ተባዕ እዩ ስለዚ ሎሚ ነዚ መልእኽቲ ዝትሰምዑ ዘለኹም በቲ ኣባኹም ዘሎ ናይ ትብዓት መንፈስ ካብ ከባቢኹም ወንጌል ምስባኽ ጀምሩ ኣምላኽ ሰማይ ምስ ኩልኹም እዩ ኩልና ከምዚ ኢልና ንኣውጅ ብሽም ኢየሱስ ንፍርሒ ይነፅጎ ኣለኹ ፃድቕ ከም ሽደን ኣንበሳ ይተብዕ እዩ ዝብል ስለ ክርስቶስ ብክርስቶስ ተባዐ ወንጌል ንኸይነግር ደው ዘብለኒ ማንም ሓይሊ የለን ንኣምላኸይ ኩሉ ግዜ ብመንፈሱ ተባዐ ኣሜን እግዚኣብሔር ኣምላኽ ይባርኽኩም ሎሚ ንጎይታ ናይ የሱስ ክርስቶስ ኣብ ሂወትኩም ወሲንኩም ደይተቐበልኩምዎ ልብኹም ዘይሃብኩም ሰባት እዛ መዓልቲ እዚኣ ተጠቀሙላ ሎሚ ልብኺ ሎሚ ልብኻ ንጎይታ ሃቦ ናይ ዘለኣለም ሂወት ከዓ ክትቀበልን ክትድሕንን ኢኻ እቶም ናይ ብሓቂ ናይ ዘለኣለም ሂወት ክቕበል ይደሊ እየ ትብሉ እዛ ፀሎት ምሳይ ፀልዩ እግዚኣብሔር ኣቦ ስለ ወድኻ የሱስ ክርስቶስ የመስግነካ ኣለኹ ይኣምን ኣለኹ ኢየሱስ ክርስቶስ ስለ ሓጢኣተይ ከም ድተሰቕለ ዕዳ ሓጢኣተይ ከም ዝኸፈሎ ስለይ ከም ዝሞተ ብሳልሰይቲ መዓልቲ ኣምላኽ ካብ ምዉታት ከም ዘተንስኦ ይኣምን ኣለኹ ኢየሱስ ክርስቶስ ናይ ህወተይ ጎይታን መድሓንን እዩ ብክርስቶስ ብምእማነይ ኣነ ውሉድ ኣምላኽ ሓድሽ ፍጥረት ኮይኑ ኣለኹ መንፈስ ቅዱስ ብሽም የሱስ ብእምነት ይቕበለካ ኣለኹ ኣሜን እዚኣ ጸሎት ድጸለኹም በጃኹም በዚ ብታሕቲ ዘሎ ቴሌፎንና ወይ ፌስቡክ እዛ ጸሎት ከም ድጸለኹም ሓብሩና ካልኦት ድማ በዚ ፕሮግራም እዚ እግዚኣብሔር ኣብ ሂወትኩም ሰናይ ነገር ዝገብር ዘሎ ስቓይ ትበሉ ምስክርነት ሒዝካ ስቓይ ይበሃልኒ እዩ ካብ ሎሚ ጀሚርኩም ኩልኹም ኣብቲ ቴሌፎን ኣብ ታሕቲ ኣለኩም ኤስኤምኤሳት ክትጽሕፉልና ጀምሩ እግዚኣብሔር ድገበረልኩም ሰናይ ነገር ንገሩና ንኣምላኽ ብዛኹም መታን ክብሪ ክንህብ ኩልኹም መስክሩ ተባርኹም